ዓለምና ቅድሚ ኩሉ ክታበት ቀዳምነት ዝብል ጭርሖ ብምልዓል ንቁጠባዊ ሕውየት ክትሰርሕ ከም ዘለዋ ሚኒስተር ፋይናንስ ሽወደን ወይዘሮ ማግዳሌና ኣንደርሾን ኣገንዚባ። ኣብ መንጎ ቱርክን ሕብረት ኤውሮጳን ዝተጀመረ ናይ ምትሕግጋዝ ዝርርብ ኣብ ብዙሕ ጉዳያት ኣተኲሩ ይቕጽል ኣብ ዘለወሉ እዋን፣ ጉዳይ ስደተኛታትን ስደትን ቀንዲ ዛዕባ እዩ ተባሂሉ ከም ዘሎ ካብ ኣንካራ ዝረኸብናዮ ሓበሬታ ኣመልኪቱ ኣሎ። ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 7 ሚያዝያ 2021 ዝተዳለወ መሰናድኦ ዜና ቀንዲ ርእስታቶም ብምቕዳም ጀሚርና ኣለና። ጥዕና ሃበለይ ተኸታተልቲ መደብና፣ ካብ ስቱድዮ ምስንዳእ ዜና ሃርሞኒ መሓሪ ኣብርሃም እየ። ናብ ዝርዝር ዜና ክመርሓኩም እየ። ሰናይ ምክትታል። ምስ ሕማም መንሽሮ ግዳያት ኮይኖም ዝነብሩ ዘለዉ ሰባት፣ ከምቶም ካልኦት ኣብ ተኣፋፊ ኩነታት ጥዕና ዘለዉ ወገናት ዝተዋህቦም ቀዳምነት ክታበት ምርካብ ዕድል ብዘይምህላዎም፣ ዝተጸበይዎን ብሕጂ ዝጽበይዎ ነዊሕ ግዜን ኣመልኪቶም መረረኦም ይገልጹ ከም ዘለዉ ካብ ስቶክሆልም ዝወጸ ሓበሬታ ኣረጋጊጹ። ዝተፈላለየ ዓይነት መንሽሮ ዘለዎም ሰባት ከም ካልኦት ቀዳምነት ከይተዋህቦም ከም ሰቦም ክታበት ክጽበዩ ምግባሩ ቅኑዕ ከም ዘይኮነ ብምባል፣ እቲ ነዞም ግዳያትን ኣብቲ ሕማምን ኣፈታትሕኡን ኣመልኪቱ ዝነጥፍ ማዕከን ካንሰር ብተደጋጋሚ ስምዕቱ ከቕርብ ከም ዝጸንሐ ይፍለጥ። መሰረት ሃገራዊ መደብ ክታበት ሽወደን ቀዳምነት ተዋሂብዎም ዘሎ ብዕድመ ዝደፍኡ ሰራሕተኛታትን ሕክምናን ካልኦት ኣብ ኣገዳሲ ድሕነት ሕብረተሰብ ዝሰርሑ ሰባት ምዃኖም ይንገር። ኣብታ ግጭትን ዓሌታዊ ምትፍናንን ከይተፈለያ ብቐጻሊ ሕድሕድ ውግእን ወረ ውግእን ካብ ዝረኣያ ኣስታት 3 ዓመታት ኣቑጺራ ዘላ ሃገረ ኢትዮጵያ፣ ኣብ መንጎ ክልላት ዓፈርን ሶማልያን ብዝተወለዐ ሓድሽ ግጭት ልዕሊ 100 ሰባት ከም ዝተቐተሉ ኣገልግሎት ራድዮ ሽወደንን ተተን ኣብ ናይ ሎሚ ዜና ፈነውኦም ሓቢሮም። እቶም ማዕከናት ዜና ከም ዝሓበርዎ፣ ኣብ መንጎ እዞም ክልቲኦም ክልላት ዝተወለዐ ሓድሽ ግጭት ካብ ዝሓለፈ ዓርቢ ጀሚሩ ዝጀመረ ኮይኑ፣ ምስቲ ድሮ እታ ሃገር ዝካየድ ዘሎ ውግእ ኣብ ክልላት ትግራይን ኦሮምያን ከምኡ እውን ዶባዊ ኲናት ምስ ሱዳን ተሓዊሱ ዘሰክፍ ኩነታት ተፈጢሩ ምህላዉ እቲ ጸብጻብ ኣረጋጊጹ። እዚ ናይ ሕጂ ዝተወለዐ ኲናት ክልላት ዓፈርን ሶማልያን ንሓድሕዶም ይግባኣኒ እዩ ብዝብልዎ ዶባት መስመራት ከም ዝተበገሰን ኣብ መንጎ ክልቲኦም ንዘሎ ምስሕሓብ ንምፍታሕ ዝተገበሩ ጻዕረ ዕርቀ ሰላም ከም ዘይተዓወተ ይዝረብ። እዚ ከምዚ ኢሉ እንከሎ፣ ብኣላይነት ኣቦ ወንበር ሕብረት ኣፍሪቃ ዝኾነት ሃገረ ዴሞክራቲክ ሪፑብሊክ ኮንጎ ክእለይ ዝቐነየ ልስሉሳዊ ዝርርብ ግብጽን ሱዳንን ኢትዮጵያን ኣብ ጉዳይ ፈለግ ኒል ብዘይፍረ ከም ዝተዛዘመ ካብ ኪንሻሳ ዝወጸ ሓበሬታ ኣረዲኡ። ኢትዮጵያ ብሱዳንን ግብጽን ኣብ ሓደ ስምምዕ ከይተበጽሓ ምምላእ ግድብ ህዳሴ ኣብዚ ክረምቲ ከተቋርጽ ዝብል ሓሳብ ከም ዝነጸገቶ ጸብጻባት ኣረጋጊጾም ኣለዉ። ምስዚ ብዝተኣሳሰር ዜና፣ ኣብዚ ሰሙን እዚ ሰራዊት መንግስቲ ኤርትራ ኣብ መሬት ኦሮምያ ከም ዝኣተወ ተባሂሉ ክዝርጋሕ ዝቐነየ ሓበሬታ ካብ ሓቂ ዝረሓቐ እዩ ክብል ኣፈኛ መንግስቲ ኤርትራ ካብ ኣስመራ ዝሃቦ መግለጺ ኣፍሊጡ ኣሎ። ከም ዝዝከር፣ ኣቐድም ኣቢሉ ሰራዊት ኣብ ትግራይ ከም ዘይኣተወ ዝገለጸ መንግስቲ ኤርትራ፣ ደሓር ግን ባዕሉ መንግስቲ ኢትዮጵያ ሰራዊት ኤርትራ ኣብ ትግራይ ኣትዩ ይዋጋእ ከም ዘሎ ከም ዝኣመነ ይዝከር። እቲ ብ16 ገበናዊ ተግባራት ተጠርጢሮም ክሲ ዝቐርበሎም ኣብ ደቡባዊ ስቶክሆልም ቮርቢ ኣብ ዝተባህለ ቦታ መደበሩ ዝገበረ ጉጅለ ቮርቢ ዝተባህለ ምትእኽኻብ ናብ ቤት ፍርዲ ዝቐርበሉ ክስታት ንምርኣይ ትማሊ ዝጀመረ መስርሕ ፍርዲ ሎሚ እውን ንመበል ካልኣይ መዓልቱ ቀጺሉ ከም ዝወዓለ ዝረኸብናዮ ሓበሬታ ኣረጋጊጹ። ኣብ ናይ ትማልን ሎምን ውዕልኡ ነቲ ክሲ ትመርሕ ዘላ ኣኽባሪት ሕጊ ነቲ ዝቐረቦም ክስታት ከም ፈተነ ቅትለት፣ ምውናንን ምድላውን ሓደገኛ ተባራዒ ኣጽዋር ወይ ከኣ ፈንጂታት፣ ክትራንን ጭውያን ዝኣመሰሉ በቲ ግቡእ ተወዲቡ ዝንቀሳቐስ ጉጅለ ከም ዝተኻየዱ ዝጥርጠሩ ገበናት ብዝርዝር ናብቲ ቤት ፍርዲ ይስማዕ ከም ዘሎ ተሓቢሩ። እቲ በዚ ገበናት በብደረጅኡ ዝተኸሰሱ 30 ዝኣኽሉ ጥርጡራት ንለበዳ ብዝሳነይ ኣገባብ ኣብ ዝተፈላለየ ኣዳራሻት ኣብያተ ፍርዲ ስቶክሆልም ኮይኖም ይከታተሉ ከም ዘለዉ እውን ክፍለጥ ተኻኢሉ ኣሎ። እዚ መስርሕ ፍርዲ ብዕቤቱ ሓደ ካብቶም ዝዓበዩ ናይ መጀመርያ ክስተት ከም ዝኾነ ን35 መዓልታት ክቕጽል ከም ዝኾነ ከኣ እቲ ሓበሬታ ኣረዲኡ። ክታበት ቅድሚ ኩሉ ዝብል መሰረታዊ መሪሕ ቃል ሂብካ ዓለምና ብሰንኪ ለበዳ ኣትያቶ ካብ ዘላ ቁጠባዊ ደውታ ከተድሕን ትኽእል እያ ብምባል ዓለምለኻዊ መጸዋዕታ ብሚኒስተር ፋይናንስ ሽወደን ወይዘሮ ማግዳሌና ኣንደርሾን ከም ዝቐረበ ዓለምለኻዊ ሽወደናውያን ወኪላት ዜና ካብ ዋሽንግተን ስቶክሆልም ዝፈነውዎ ጸብጻብ ኣመልኪቱ ኣሎ። እታ ብዘይካ ስልጣን ሚኒስተር ፋይናንስ ሽወደን ከም ኣደ መንበር ናይቲ ንዓለምለኻዊ ማዕከን ገንዘብ ማለት IMF ከም ዘማኽር ዝንገረሉ ናይ ክኢላታት ኮሚተ ትመርሕ ዘላ ወይዘሮ ማግዳሌና ኣንደርሾን፣ ሃገራት ዓለም ንመደብ ምሃብ ክታበት ከም ቀንዲ ቀዳማይ ዛዕባ ብምውሳድ ነቲ ብሰንኪ ለበዳ ፍጹም ዕጽዋን ኣትዩ ዘሎ መነባብሮ ህዝቢ ዓለም ብምብርባር ንዘፍርሕ መጻኢ ዓለማዊ ቁጠባ ምድሓን ከም ዝከኣል ሓቢራ ኣላ። ንሳ ኣብ ዋሽንግተን ነዚ ብዝምልከት ኣብ ዝገበረቶ ዘላ ዝርክባት ብምስታፍ ብፍላይ ከኣ ምስ መዘናኣ ኣሜሪካዊት ሚኒስተር ፋይናንስ ኮይነን ንምሕያል ማዕርነት ደቂ ኣንስትዮ ኣብ ዓለምናን ከባብያዊ መደባትን ዓለምን ካልኦት መጻኢ መነባብሮ ደቂ ሰባትን ኣብ ዝምልከት ሰፋሕቲ ዘተታት ተካይድ ከም ዘላ እቲ ዝረኸብናዮ ሓበሬታ ኣረጋጊጹ። ኣብ መንጎ ሕብረት ኤውሮጳን ሃገረ ቱርክን ካብ ዓመተ 2016 ዝጀመረ ኣብ ጉዳይ ስደተኛታት ካብ ሃገረ ቱርክ ወጺኦም ናብ ሃገራት ኤውሮጳ ከይቅጽሉ ንምሓዞም ብዝምልከት ብገንዘብ ዝተመወለ ውዕል ግዜኡ ከይኣኸለ እንከሎ ንምሕዳሱ ተባሂሉ ዝተበገሰ ናይ ምትሕግጋዝ ዝርርብ ኣብ ብዙሕ ካልኦት ጉዳያትን ብምውሳኽ ይቕጽል ከም ዘሎ ካብ ኣንካራ ዝተፈነወ ሓበሬታ ኣረዲኡ። ኣብ ጉዳይ ስደተኛታት ብቐንዱ ሶርያውያን ካብ ቱርክ ከይወጹ መሰረታውያን ናይ መነባብሮ ድጎማ እንዳተገበረሎም ክጸንሑን ናብ ልዕሊ 1 ቢልዮን ኤውሮ ውዕል ዝጸንሐ ክኸውን እንከሎ፣ እዚ ውዕል እዚ ንምሕዳስ ተመሳሳሊ ውዕል ምስ ሃገራት ሊባኖስ፣ ዮርዳኖስ፣ ካልኦት ሃገራት ማእከላይ ምብራቕ ክግበር ትልሚ ከም ዘሎ ካብ ብራስለስ ዝተረኽበ ሓበሬታ ኣመልኪቱ። መሰረት ሕብረት ኤውሮጳ ዝሃቦ መግለጺ፣ ምስ ቱርክ ዝግበር ዘሎ ምትሕግጋዝን ሓባራዊ ስራሓውትን ኩሉ ግዜ ቀዳምነት ዝወሃቦ እኳ እንተኾነ፣ ንጉዳይ ኣተሓሕዛ ሰብኣዊ መሰላትን ዴሞክራሲያዊ ሓርነትን ህዝብታት ዘካተተ ከም ዝኸውን እውን እቲ መግለጺ ኣረዲኡ። መንግስቲ ሽወደን ነቲ ቅድሚ ሰለስተ ወርሒ ብስምምዕ ኩሎም ፖለቲካዊ ሰልፈታት ኣብ ባይቶ ሃገር ጸዲቑ ዝተዋህቦ ዝያዳ ስልጣን ኣብ ምክልኻል ለበዳ ዝህብ ግዝያዊ ሕጊ ለበዳ ክናወሓሉ ከም ዝደሊ ሓቢሩ። ምኽንያት ኩነታት ምስፍሕፋሕ ለበዳ ኮሮና ክብ ለጠቕ እንዳበለ ስግኣት ይፈጥር ብምህላዉ ምዃኑ እቲ መንግስቲ ኣብ ዘውጽኦ መግለጺ ኣፍሊጡ። ኣብ ሽወደን መንግስታዊ ሓይሊ ካብ ምኽርን መምርሕታትን ሓሊፉ ምእዋጅ ህጹጽ ሓደጋታት ይኹን ምዕጻው መሰረታዊ ነገር ክዓጹ ብሕገ መንግስቲ ሃገረ ስልጣን ሽወደን ስለ ዘይሃቦ፣ ከምዚ ዓይነት ሕጊ ኣብ ዝድለየሉ እዋን ናብ ባይቶ ሃገር ፍቓድ ተሓቲቱ ብግዝያውነት ጥራይ ንመንግስቲ ዝወሃብ መንግስታዊ ስልጣን ምዃኑ ይፍለጥ። መንግስቲ እዚ ሕጂ ብኢዱ ተዋሂብዎ ዘሎ ሰለስተ ወርሒ ዝዕድሚኡ ግዝያዊ ሕጊ ለበዳ ክሳብ ዝመጽእ ዘሎ ወርሒ ጥሪ 2022 ክናወሓሉ ኣሚሙ ኣሎ። ምልክታ። ትካል ዜና ሃርሞኒ ሜድያ መደባቱ ብምስፋሕ ብጠለብን ጻውዒትን ኩሎም ተኸታተልትናን ደገፍትናን ፈነወ መዓልታት ዜናታትና ብምስፋሕ እዚ ዝስዕብ ሓደሽቲ ናይ ዜና መዓልቲ ፈነወታት ኣተኣታቲና ከም ዘለና ነበስረኩም። በዚ መሰረት ሰሉስን ሓሙስን ብድምጺ ጥራይ ዝፍኖ ሓጸርቲ ዜናታት፣ ከምኡ እውን እቲ ካብ ስቱድዮ ቴሌቪዥን ሃርሞኒ ክፍኖ ዝጸንሐ ሶኒን ረቡዕን ዓርብን ዝፍኖ ናይ ዜና መደብ መሰናድኦና ብምስፋሕ፣ ካብ ዕለት 18 ሚያዝያ ጀሚሩ ሰንበት ሰንበት ዝፍኖ ሓድሽ ናይ ዜና ፈነወ ክንጅምር ምዃንና በዚ ኣጋጣሚ እዚ ነበስር። ምምሕዳር ዜና ሃርሞኒ ሜድያ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓጺር ዝተዳለዉ ዜናታት ከቕርበልኩም እየ። ብሩኽ ምክትታል። ኣብ ሽወደን ኩሎም እቶም ብመገዲ ዲጂታላዊ ፕሮግራማት ኣታዊኦምን ወጻኢኦምን ብምፍላጥ ግቡኦምን ግዴትኦምን ግብሪ ዘፍለጡ ሰባት ካብ መንግስቲ ክምለሰሎም ዝተወሰነሎም ገንዘብ ካብ ሎሚ መዓልቲ ጀሚሩ ገንዘቦም ክምለሰሎም ከም ዝጀመረ ቤት ጽሕፈት ኣታዊ ግብሪ ዝሃቦ ሓበሬታ ኣመልኪቱ ኣሎ። በዚ መሰረት ን2.4 ሚልዮን ሰባት ነፍሲ ወከፎም ብገምጋም ክሳብ 8,000 ክራውን ብጠቕላላ ክሳብ 18 ቢልዮን ዝኣክል ገንዘብ ክኽፈሎም ምዃኑ ክፍለጥ ተኻኢሉ። ኣብ ሃገረ ኣሜሪካ ኩሎም ኣብታ ሃገር ዘለዉ ዕድሚኦም ካብ 18 ዓመት ንላዕሊ ዝኾኑ ሰባት ኣብ ውሽጢ ክልተ ሳምንታት ክታበት ብምውሳድ ዕድመ ክበጽሖም ከም ዝኾነ መንግስቲ ኣዊጁ ኣሎ። ኣቐድም ኣቢሉ ሓድሽ መንግስቲ ኣሜሪካ ኩሎም ኣሜሪካውያን ክሳብ መወዳእታ ወርሒ ሓሙሽተ ክታበት ክረኽቡ ቃል ከም ዝኣተወ ይዝከር። ኣብ ዴሞክራቲክ ሪፑብሊክ ኮንጎ ብዘሎ ኩሉ መዳያዊ ጸገማት ቅልውላውን ዝጠንቁ ልዕሊ 27 ሚልዮን ካብ ህዝቢ እታ ሃገር ኣብ ሓደጋ ጥሜትን ሕጽረትን መግብን ስለ ዝተሳጥሐ ኣብ ፍጹም ወይ ከኣ ከፊል ተጸባዪ ረድኤት ኮይኑ ከም ዘሎ ኣህጉራዊ ፕሮግራም መግቢ ውድብ ሕቡራት ሃገራት ኣፍሊጡ። እቲ ብዓለም ብባህርያዊ ጸጋታት ሃብታም ክነሳ ብሰንኪ ኲናት ውሽጣዊ ምምዝባል ህዝብን ተኸቲሉ ዝሰዓበ ጸገም ናይታ ሃገር ናብ ተደጋጋሚ ሽግራት ይሸማ ከም ዘሎ ውድብ መግቢ ዓለም ካብ ሮም ኣመልኪቱ ኣሎ። ሓንቲ ኣብ መገዲ ኣየር ኢትዮጵያ ከም ኣተኣናጋዲት በረራ ማለት ሆስተስ ኮይና ትሰርሕ ዝነበረት ኢትዮጵያዊት ብሰንኪ ተማልእልና ብዝብል ካብ ሰብ ተቐቢላ ሒዛቶ ናብ ሃገረ ቱርክ ዝኣተወት ናይ ህያብ ኣቕሓ ኣብ ውሽጢ እቲ ኣቕሓ ኮካይን ዝተባህለ ዘይሕጋዊ መደንዘዚ ሓሽሽ ስለ ዝተረኸበ ኣብ ኢስታንቡል ኣብ ትሕቲ ቁጽጽር ከም ዝወዓለት ኣብዚ ሰሙን እዚ ኣብ ቤት ፍርዲ ከም ትቐርብ ሰበስልጣን ቱርኪ ሓቢሮም። እታ ብግርህና ከም ዝተማልኣቶ ዝንገረላ ዘሎ ኣቑሑ ዋላ እኳ እቶም ተቐበልቲ ኣብ ቱርኪ ብፖሊስ እንተተታሕዙ ናይ እምነት ቃል ክህቡ ስለ ዘይከኣሉ ግን እታ ሆስተስ ኣብ ትሕቲ ቁጽጽር ፖሊስ ክትጸንሕ ተገዲዳ ከም ዘላ ካብ ኣንካራ ዝተረኽበ ሓበሬታ ኣመልኪቱ ኣሎ። እታ ብተደጋጋሚ ብኸቢድ ማዕበላት ለበዳ ዝተሸገረት ሃገረ ብራዚል ሕጂ እውን ሓደ ዝሕዝን ዜና ሳዕቤን ለበዳ ተመዝጊቡላ ከም ዘሎ ተፈሊጡ። ብመሰረት እቲ ዜና ኣብ ውሽጢ 24 ሰዓታት ጥራይ ልዕሊ 4,000 ዝኣክል ሞት ዜጋታት ብምምዝጋቡ ኣብታ ሃገር ዓቢ ስንባደ ከቲሉ ከም ዘሎ ክፍለጥ ተኻኢሉ። በዚ ቁጽሪ እዚ ተበጊሱ ብራዚል ኣብ ዓለም ብማህሰይቲ ለበዳ ቀዳማይ ደረጃ ሒዛ ዘላ ሃገር ምዃና ክፍለጥ ተኻኢሉ ኣሎ። ክቡራት ተኸታተልቲ መደብ ሃርሞኒ ሜድያ፣ ንሎሚ ረቡዕ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ከይተሓለልኩም ኣብ ዩቲዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ እንዳተማሕጸና፣ ብዘይካዚ ኣብ ፌስቡክ ብዓቢኡ ከኣ ኣብ ድሕረ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታታትን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና፣ ኩሉ ዘድልየኩም ነገር ክትሓቱ በዚ ኣብ ስክሪን ተጻሒፉ ዘሎ ኢሜይል ኣድራሻ ክትልእኹልና ንሕብር እንዳበልኩ፣ ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና መሰናድኦ ስጋብ ንራኸብ፣ ስጋብ ሕጂ ምክትታልኩም እንዳመስገንኩ፣ ብሽም ኩሎም ኣብ ስቱድዮ ዘለዉ መሳርሕተይ ኣብ ዝመጽእ ዘሎ ዓርቢ ስጋዕ ንራኸብ። ሰላም፣ ደሓን ኩኑ።